ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ሃገሪኖ ኢንተርቴይንመንት? ንሎሚ እውን ከም ወትሩ ካብ ዝተፈላለየ መርበብ ሓበሬታታት ንዝረኸብኩም ዘገርም ኣበዓዕላ ዓርቢ ስቕለት ኣብ ሃገረ ፊሊፒንስ ሒዘልኩም መጺአ ኣለኹ። ሼር፣ ሳብስክራይብ ብምግባር ተኸታተልቲ ሃገሪኖ ኢንተርቴይንመንት ክትኮኑ ርእይቶታትኩም ክትጽሕፉልናን ንሓትት። ትርጉም ኣዳላውን ኣቕራብን ሃገር ገረዝግሄር። እንሆ ናብ ሃገረ ፊሊፒንስ፣ ናብታ መራሒኣ ኣብ ሃንደበታውን ኣገራምን ዘረባ እትልለ ዘገርሙ ሕግታት ዘለውዋ ሃገር ይወስደኩም ኣለኹ። ሓደ ካብቲ ዘገርም ነገር እየ ክንዕዘብ መሪጸ። ንሱ ኸኣ ንኣከባብራ በዓል ዓርቢ ስቕለት ዝምልከት እዩ። ኣብ ዓርቢ ስቕለት ኣመንቲ ክርስትና ልክዕ ከምቲ ኢየሱስ ክርስቶስ ዝተሰቕለሉ ዓይነት ገይሮም ንኽስቀሉ ድልዋት ይኾኑ። ነፍሶም እናሃረሙን ብኻልኦት እናተሃርሙን ሕቖኦም ብደም ክሳብ ዝጭቀው፣ ሃለዋቶም ክሳብ ዝስሕቱ ይግረፉ፣ ይድፍኡ፣ ይህረሙ፣ ይጽረፉ፣ ኣብ መጨረሽታ ድማ ይስቀሉ። ልክዕ ከም ወተሃደራት ሮማ ኮይኖም ዝዋስኡ ወተሃደራት ድማ ነቲ ኩነት ሓቂ የምስልዎ። ኩሉ እቲ ኢየሱስ ክርስቶስ የሕሊፍዎ እዩ ኢሎም ዝኣምንሉ ስቓይ ድማ ይቐምስዎ። ኣብ መወዳእታ ድማ ናብ ስቕለት የምርሑ። 4 ኢንች ዝኸውን መሳምር ድማ ኣብ የእዳዎምን የእጋሮምን ይውግኡ። ኣዝዩ ብዘሳቕን ዘፍርሕን ኩነት ድማ ኣብ መስቀል ይስቀሉ። ኣብዚ ክንርድኦ ዘለና ነገር ግን እቲ መስማር ዝወግእ ሰብ ክኢላን ኣበይ ክወግእ ከም ዘለዎ ዝፈልጥን ምኩርን ሰብ እዩ ክኸውን ዘለዎ። ሓደ ክእለትን ተመክሮን ዘይብሉ ምስ ዝወግኣካ፣ ኣብ መወዳእታ ድማ ናብ ስቕለት የምርሑ። 4 ኢንች ዝኸውን መሳምር ድማ ኣብ የእዳዎምን የእጋሮምን ይውግኡ። ኣዝዩ ብዘሳቕን ዘፍርሕን ኩነት ድማ ኣብ መስቀል ይስቀሉ። ኣብዚ ክንርድኦ ዘለና ነገር ግን እቲ መስማር ዝወግእ ሰብ ክኢላን ኣበይ ክወግእ ከም ዘለዎ ዝፈልጥን ምኩርን ሰብ እዩ ክኸውን ዘለዎ። ሓደ ክእለትን ተመክሮን ዘይብሉ ምስ ዝወግኣካ፣ መትንታት ደምካ ሃሪሙ ክሳብ ሞት ከብጽሓካ ይኽእል እዩ። ወይ እውን ኣብ ተነቀፍቲ ቦታታት ብምህራም ከሰንክለካ ይኽእል። ብፍላይ ኣብ ፓንግፓንግ እትበሃል ኣውራጃ እዚ ተግባር እዚ ንልዕሊ 30 ዓመታት ተኻይዱ። ሕጂ ሕጂ ኸኣ እዚ ተግባር እዚ ናብ ባህሊ ገጹ ከይዱ እዩ። እዚ ዘገርም ነገር ካብ ሓደ ናይ ፊሊፒንስ ጸሓፊ ኣብ 1950ታት ካብ ዝሰርሖ ድራማ ተበጊሶም እዮም ካብ 1962 ከተግብርዎ ጀሚሮም። እዚ ተግባር እዚ ነቲ ዘለካ ሓጢኣት ንኸተንጽህ ዝግበር ምዃኑ እዮም እቶም ህዝቢ ዝኣምኑ። ሃገረ ፊሊፒንስ 80% ወይ 80% ካብ ህዝባ ኣማኒ ካቶሊካዊ ክርስትና እዩ። ብዙሓት ካብኣቶም ድማ ነፍሲ ወከፍ ዓመት ነዚ ተግባር ንምፍጻም ድሕር ኣይብሉን እዮም። ብዙሓት መራሕቲ ሃይማኖት ስለ ዘይተቐበልዎ ንኽቋረጽ ብዙሕ እኳ እንተጸዓሩ ክኾነሎም ግን ኣይከኣለን። ካብ እምነት ሓሊፉ እውን ናብ ሓደ መስሓቢ ቱሪስት እዩ ተቐይሩ። ካብ ኩሉ ኩርናዓት ዓለም ነዚ ተግባር እዚ ክዕዘቡ ዝመጹ በጻሕቲ ሃገር ሒደት ኣይኮኑን። ገለገለ ሰባት እውን ናብ መልቀስ ዝቕይርዎ ኣይሰኣኑን እዮም። ገለ ሰባት ድማ ከም መብጽዓ ዝመባጽዑ ኣይተሳእኑን። ንኣብነት እዚ እንዕዘቦ ዘለና ሮናልዶ ኦካምቦ ዝተባህለ ሓደ እዋን ረጽ ብዙሕ እኳ እንተጸዓሩ ክኾነሎም ግን ኣይከኣለን። ካብ እምነት ሓሊፉ እውን ናብ ሓደ መስሓቢ ቱሪስት እዩ ተቐይሩ። ካብ ኩሉ ኩርናዓት ዓለም ነዚ ተግባር እዚ ክዕዘቡ ዝመጹ በጻሕቲ ሃገር ሒደት ኣይኮኑን። ገለገለ ሰባት እውን ናብ መልቀስ ዝቕይርዎ ኣይሰኣኑን እዮም። ገለ ሰባት ድማ ከም መብጽዓ ዝመባጽዑ ኣይተሳእኑን። ንኣብነት እዚ እንዕዘቦ ዘለና ሮናልዶ ኦካምቦ ዝተባህለ ሓደ እዋን ሰበይቱ ብሕማም ሕርሲ ተታሒዛ ክትሳቐ እንከላ፣ "ኦ ኣምላኸይ፣ ሰበይተይን ውሉደይን እንተ ደኣ ኣድሒንካለይ፣ ዓመታዊ ንኽስቀል ይማጻባዕ ኣለኹ" በለ። በዓልቲ ቤቱ ድማ ብሰላም ተገላገለት። ካብቲ ዕለት እቲ ኣትሒዙ ድማ ን30 ዓመታት ናብ መስቀል ይስቀል። ሃንደበት ሃለዋቶም ዘጥፍኡን ብግርፊት ነፍሶም ዝሓብጡን ዝሕግዙ ኣባላት ህጹጽ ረድኤት እውን ካብቲ ከባቢ ኣይርሕቁን እዮም። ሕማቕ ኣሎ፣ ጽቡቕ ኣሎ፣ ኣብ ተዳሎ እዮም። እዚ ዘገርም ነገር እዚ ኣብ ነፍሲ ወከፍ ዕለተ ዓርቢ ስቕለት ኣብ ፊሊፒንስ ዝግበር ኣደንጻዊ ነገር እዩ። ኣብ ቀጻሊ ምስ ካልእ ትሕዝቶ የራኽበና። ኣዳላዊ ሃገር ገረዝግሄር።